سلام كورا تخاتاتي مدبنا مدب اجي مدياري كميت هون انا سلام الله سلام هتلونا وتريت منتي حرام بار كورا تخاتاتنا لومي حدش فيديو حزلكم مسلوه برغز دس دي بالزينا مالتي نخلاتنا حوغسنا يكدني جن غلي غلي حقتات كنزارف سلازلنا بزعواز حونا مالتي بحما استردانا وكاني بخال استردانا وغنا سلازلنا كزارف تجديد لوح مالتي አቀድመ ግን ንስድራ መዋቲ ጽናዓት ያብ ንሁሉ ስድራን ፈታውን ማለቲ ንሐውና አድማ መንግስተ ሰማይ ይዋርሶ ዘሐውና አብዚ ነሩ ለለና ዘባ ሄሰን ይዝነብር አብ ጀርመን ማለቲ ብርግዝ በቆልት ማል ምሸት ዘጋጠመ አብ ገለገለ መዲያታ ተዘርግሑ ሪና ነርናይና ወይ ሰሚዕናዮ ማለቲ ሽዑ ዘይዘርግሐናዮ ምክንያት ሓደ ክነረጋግፅ ስለዘለና እቲ ጉዳይ ማለቲ በትኻል እውን ስድራ ደይሰምዑ ክኾኑ ስለ ዝኽእሉ ኢልና ኢና ስቕልና ፀኒሕና ዘይሕመመና ወይ ከዓ ዘስላይ ስለ ዘይኮነ ኣይኮነን ናብ ገለግለታት ዝረእኽውን ሓውና ከምዚ ድሞይቱ ብዛዕባ ሓደ ኣሜሪካዊ ኣፅሚንኩም ናቐኒኹም ብዛዕባኡ ከዓ ገለ ዘይበልኩም ስለምንታይ እቲ ምክንያት እንታይ ኢልኩም ተዛሪብኩም ኣብ ገለገለታት ወይ ከዓ ፅሒፍኩም ሪኢኩም ነረ ንዓይድ መፀኒ ፅሑፋት እውን ኣሎ ብዛዕባ እዚ ሓውና ዝምልከት ማለት ተደዊሉ እውን ዝሓተቱኒ ሰባት ኣሎ ብፍላይ ከዓ ኣብ ዞባ ይነብር ስለ ዝኾንኩ ተደጋጋሚን ተደዊልንን ተፃሓፍኒ ኢንቦክስ ማለት ሕጂ ገለገለታት መብሪ የኽበኩም ደሊል ኣለኹ ስም ምጥቃስ ናይቲ ሓውና ይፅናሓልና ምክንያቱ ስድራ ተነጊሮም እዮም ብወግዒ ዘይሰምዑ ክህልው ኣብ ስደት ዘለው ንምባል ግን ንግዜኡ ክንዕቅቦ ኢና ማለት እዩ ክሳብ ባዕላቶም ፍቓደኛታት ኮይኖም ክንረኽቦም ውን ወሲድና ኣለና ሓገዛት ደድልዮም ተኮይኑ እውን ክንዝርግሑና ካልኣይ ቪድዮ ሰሪሕና ናቶም ሓገዛት ናይ ሬሳ መስደደዲ ካልእን ማለት እዩ ስለዚ ብዛዕባ ዝሓውና ኣቃታትሉ ዝምልከት ልክዕ ብስሕለት እዩ ተቐቲሉ ብካራ ማለት እዩ ተቐቲሉ ከምቲ ዝተረዳእናዮ ንሕና ገለገለታት ሰባት እውን ደው ኢሎም ዝዕሉልኒ ማለት ወይ ከዓ ብገለ ቪድዮታት ዝሰማዕኽዎ ማለት እዩ ኤርትራዊ ሓዉ ዝቆተሎ ኮይኑ ተረዲእና ዘለኩላትና ምክንያቱ ኤርትራዊ ካራኻ ሕዛ ተኽእል ኣብዚ መፅኡ ወይ ከዓ ነንሕደና ከምስለ ዝኮና ዝብል ብዙሕ ዘረባታት ካ ትሰምዕ ማለት እዩ ቀታሊ ግን ኤርትራዊ ኣይኮነን ምናልባት እቲ ዘራኸቦም ነገር ጥበቅ ኢልና ሓቲትናዮም ቶም ምስኡ ዝነበሩ ወገናት ማለት ዳርጋቲ ብኣስ ከምዚ ናይ ግሩብ ነሩ ክንብሎ ንክእል ማለት እዩ ኣብ ባንሆፍ እዩ ባንሆፍ ማለት ናይ ትሬን ስቴሽን ማለት እዩ ሰንተር ስቴሽን ማለት እዩ ኣብዮም ተራሂቦም እቲ ጉዳይ እውን ኣብኡ ተፈፂሙ ማለት እዩ እዞም ሰባት እዚኣቶም ፓኪስታን እዮም ነይሮም ከባቢ 9/7/8 ኮኑ እዮም ነሮም ምስቶም ኤርትራውያን ከዓኒ ሳልሳዮም ራብዓዮም እዚ ዝሞተ ሓውና እዩ ነይሩ እቲ ቅትለት ኣብኡ ተፈፂሙ ማለት ሕጂ እቶም ፓኪስታን ካራሒዞም ፀኒሖም እንተተዳልዮም መፅኦም ድዮም ወይ እውን ኣጋጣሚ ዝተረኸቡኡ ሆሆም ዝተባሃልዮም ተቃትሎም ፅልእ ነይርዎም ዝነበሮምን ኣይነበረና ንዋርሓንቲ ንፈልጦምና ዝብል ሰባት እዚኣቶም ርኢና ማይ ንፈልጥና እዮም ዝብለለው ቶም ኣሕዋት እቶም ምስእ ዝነበሩ ምስቲ መባት ዝነበሩ ኣሕዋት ማለት ርኢና ማይ ንፈልጥና እቲ በኣሲ ግን ብሓንቺ ምንጂ ማለት ሴካ ፀርፊ ተጀሚሩ ብኡ ከዓኒ ዳዕዋ ተፈጢሩ ማለት እዩ ብከምዚኣ ሂወት ዝጠፍእ ኩላትና ክንምሃረሉ ዘለና ማለት እዩ ስለዚ ሕጂ እቲ ቀዳማይ ርድኢትና ሓውና ደቀትልዎ ወይ ከዓ ገለገለኒ ዝብል ኤርትራዊ ከም ዘይኮነ ነገረኩም ፈቱ ማለት እዩ ብካልእ ተረዲእናዮ ዘለና ማለት እንተኾነ ግን ኣይ ንጠንቀቅ ኣይኮንኩ ነ ዝብለ ዝኾነ ንሕደና ዘይንበኣስ ማለት ኣይኮነኒ ኩሉ ኩፋኣተ ዝመፀና ብ ነብስናን ክንከላኸሉ ይግባኣናን ኣብ ርእስ ሰባት ከዓኒ ዝኾነ ክፋኣት ከይነውርድ ኩሉ ግዜ ጥንቁቓት ክንከውን ይግባኣና ዕላማና ክንፈልጥ ኣለና ዕላማና ናበይ ገፁ እዩ ወይከዓ ንሕና እንታይ ዓይነት ሰባት ኢና ክንፈልጥ ይግባኣና እዩ ማለት እዩ ኣይኮነን ዶ ምስ ዓረብ ዶ ፓኪስታን ዶ ህንዲ ዶ ገለገለታት ዓውልካ ክትዛርብ ነንሕደና እውን ኣብ ዘንፃወሩሉ ግዜ በፂሕና ስለ ዘለና ኣዝና ጥንቁቃት ክንከውን ግባኣና ከምዚ ዓይነት ኣብ ነብስካ ዝፈታትን ስተያት ክንመፅእ ከሎካ እንተሃደምና እንተሃደም ኣነሲ ነብሰይ ከድሕኒ ኢለ ወይከዓ ሰብ ከይቀትል ወይከዓ ሰብ ከይቀትለኒ ኢለ እንተሃደም ኣነ ፈራሕ ድም ክትብሉኒ በሉኒ ዓሰርተ ግዜ ፈራሕ በሉኒ ዓሰርተ በትሩበኒ ፈራሕ ነድዩ ኣትዋበሉኒ ዋላ ገለ ፀርፈ ውፁለይ ደኣምበር ኣነ ይሃድም ኣብዚ እዋን እዚ ይሃድም ዝኾነ ሰብ ክሃርመኒ እንተመፅእ ወይከዓ ነ ይስታተኒ ሸለለየ ክሃድም እዩ ዘለኒ ጥራይ ኣብዚ እዋን እዚ ማለት እዩ ንሕና ከም ኤርትራውያን መጠን ነዚ ክነስተውህለሉን ክነስተውዕለሉን ይግባአና ማለት እዩ ብምንታይ ኣረጋጊፅካ ንዝብል ማለት እዩ ሓደ እቶም ሰለስተ ምስኡ ዝነበሩ
ይሕዋት ማለት ቃሎም ሂቦም ኣለዉ ማለት እቲ ስታይ ብቀረባ ተኸታትናዮ ወይከዓ ካብኡ መልእኽቲ ዝመፀና ማለት እዩ። ከም ካልኣይ ከኣኒ ሓደ ካብቶም ስታይ ተታሒዙ ሎ ማለት ካብቶም ትሽዓተ ዝነበሩ ሰባት ሃረምቲ ማለት ዋላ ሽሕዳ ግዜ ተኸራ ሒዙ ዝሃረመ ወይከዓ ቅትለት ዝፈፀመ ኣይተተሓዘን ኣሎ ንሱ ሓደ ግን ካብኦም ተታሓስሎ ዘሎ ቃል እውን ሂብሎ ድሮ ከም ካልኣይ ከም ሳልሳይ መጠን ቃሎም ዝሃቡ ማለት ታክቲስታን ማለት እዩ እቶም ምሸት ስለ ዝነበረ ትፈልጥዋትኹም ኩንታ ቤዝዳር ትበሃል ዓዲ እንታ ባኖት ንእሽተ እያ ብዙሕ ታክስታት እየን ዘለዋ ማለት ኣብኡ ኣነ ብቀረባ ፈልጡ ስለዝኾንኩ ማለት ክበኣሱ ከለዉ እቲ ሳይ ነንሕሊኦም ተተሓዞም ስለዝነበሩ እቶም ኤርትራውያን እቶም ፓኪስታን ማለት እቶም ታክሲ ዝሓዝኦም ደው ኢሎም ነጊሮም ፖሊስ ማለት እዩ። ስለዚ ሰም እውን ቃሎም ሂቦም ኣለዎ ማለት እዩ ስቅትለት ንሕድኦም ከም ዘይኮነ እንታይ ደኣ ብግሩብ ተባኣሶም ሞ እቲ ግዳይ ዝገበረ ሰብ እውን ሓዉ ከም ዘይኮነ ኣንፃር በኣሲ ከም ዝነበረ ቃሎም ሂቦም ኣለዎ ማለት እዩ። ካልእ ውዑይ ዜና እንተልዩ ክደምፃልኩም ኢና ስታይ ማለት እዩ ኣብ ከለኹ ስለዝኽእል ግን ንሕና ከም ኤርትራውያን መጠን ማለት ንንሕነ ዳርጋ ስኒት የብልናን ማለት ኣብታ ዘላታ ተወሰኸታ ኣብ ልቦታትና ንሕና ሲ ውሒዳት ኢና ውሑዳት ክንስና ኣብ ክንዲ ንጠማመር ኣዝና ተረሓቕና ንነብር ሰባት ኢና ብሃይማኖት ብኣውራጃ ብካልእን ማለት ተፈናጭና ንነብር ኮይና እምበር ሰላማዊ ሰልፊ የድልዩ እዚ ከምዚታት ክጋጥም ከሎ ሰላማዊ ሰልፊ ጌርካ መሰልና ተሓልወልና ትብሎ ግን ነንሕደና ክሳብ ዘይተሳነና ነንሕደና እውን ንበኣ ስለ ዝኮና የሕፍረካ ሓደሓደ ግዜ ከዓ ስኽክትብል ማለት እዩ። ስለዚ ኣብ ኤሜሪካ ርኢናዩ ኢና ማዕረ ክንደይ መሰል ናይ ደቂ ሰባት ክሕልኹም ዘሎ ኣብ ዓለም ሙሉእ እውን ሰልፊ እናተገብረ ከሎ ሕጂ ከምዚ ኢሉ ከጋጥም ዝሕፍርን ዝሕንኽን ወይ ከዓ ንዓና ከም ኤርትራውያን መጠን ተሰሚዕና እዩ ማለት እዩ ስታይ ብለካ ማለት ሲ እዚ ዝሓለፍናይ ሂወትን ዘለናይ ሂወትን ዳርጋ ሓደ ኮይኑ ይስማዓካ ማለት እዩ። ማለት ኣብ ሳሃራ ሞይትና ሳሃራ ፀጊምና ማለት ተቐቢርና ክሳብ ሕጂ ርእሶም ኣብኡ ዘለዉ ኣሕዋትና ንዝክር ኢና ኣብ ሊብያ ሳብ ሕጂ ዝግፉዕ ዘለዉ ሳብ ሕጂ ዝመቱ ዘለዉ ኣሕዋትና ንዝክሮም ኢና ከምኡ እውን ኣብ ባሕሪ ጠሊቆም ዝመቱ ዳር ዓሳ ዝኾኑ ኣሕዋት ኣለውና ማለት እዩ። ዝመቱ ንዓና ፈታቲንና ማለት እዩ ኢቨን ኣብዚ እናነበርና ከለና ኣብዚ ቀዳማይ ዓለም ቁሩብ ዶኮን ንረጋጋእ እናበልና ከለና እዚታት የጋጥም ማለት እዩ። ስለዚ ክቡራት ኣሕዋት ዕላማና ንፍለጥ ና ንቃተለሉ ቦታ ወይ ከዓ ንቕተለሉ ቦታ ሲኢና ኣይኮና ናብ ተሰዲድና ማለት እዩ። ኣብረና ክነመሓይሽ ሂወትና ክንመርሕ ሂወት ናይ ዛ ምንባር እቲ ናፅነት ዝሃበና ኣምላኽና ኣብነት ኩላትና ማለት እዩ እግዚኣብሔር ሲ ናፃነት ሂብና ሓርነት ኣለዎ ነውሰከፍሰ ማለት እዩ ዘይጋስ እግዚኣብሔር ዝሃቦ ማለት እዩ። ምናልባት ነገስታት ወይከዓ ሓያላት ሰባት ክግህሱና ይኽእሉ ወይከዓ ንሕና ሓያላት ኮይና ንሰባት ክንግህሶ ንኽእልና እምበር ማንም ክግህሶ ዘይክእል እግዚኣብሔር ዝሃበና ናፃነት ኣለና ናይ ነብስና ማለት እዩ። ናፅነትና ንናእው ማለት ናይ ነብስና ናፅነት ንሕና ብምንታይ ንነብር ኣለና እንታይ ዓይነት ሰባት ክንከውንና ኣብዚ መፂና እስክንሕሰብ ሎሚ ምስታይ ይረኣየካ ኣይረኣየካ ነዚ ኩሉ ሂወት ሓሊፍካዮ ንሳኻ ዝነበሩ ቀቢርካ መፂኻ ኣብኡ እውን ኢቨን ንሳቀዩ ዘለዉ ኣሕዋት እናዘከርካ ነብስኻ ጥራይ ክተመሓሽከላ ክትዕርአ ከም ዘለካ ኣሕዋትካ ውን ክከውን ከም ዘለካ ተሓስብ እምበር ሎሚ ሰቲኻ ክትበኣስ ወይ ከዓ ቀትሉ ሃሪሙ ተባኢሱ እዚታት ካባና ክርሐቕ ይግብኦ ማለት እዩ። ይኣኸለና ዝሞትናዮ ዝቆሰልናዮ ዝተፈላለናዮ ዝተባኣስናዮ ኢቨን ክሳብ ሕጂ እንዲ ዘሎ ሕጂ ግን ይኣኽለና ኣሎ ሰላማዊ ሰልፊ ዋላ ክንገብር ሲ ነንሕሊና ኣሎ ንሰማዕ ስላማይ ክስታናይ እምነት ዘለዎ እምነት ዘይብሉ ብዘይገድስ ማለት እዩ። ንሕና ኤርትራውያን ናምሽ ከም ኤርትራውያን መጠን መሰልና ሕሉ ክኾነልና እንተኮይኑ ነንሕደና ተኸባቢርና ምስ ንኸይድ ጥራይ ማለት እዩ። ነንሕደና ሕጂ እዚ ዓረብ እንተዝኸውን ወይ እውን ካብዞም ፓኪስታን እንተዝኸውን ኣነ ብእውነት ሰላማዊ ሰልፊ እንተገበረ ነይሩ ማለት እዩ። ኩላትና ሽቁጥቁጥ ንበልና ነርና ማለት እዩ መበልና ነሩ ምክንያቱ ስምረት ኣለዎም ሶም ጥምረት ኣለዎም ነንሕድኦም ይተሓላለዮም ወላላ ንሰብ ይፅሉ እምበር ንሳቶም ነንሕድኦም ይተሓላለዮም ንሕና ግን ኣብ ነንሕደና ምትሕልላ ወይ ከዓኒ ጥሙር ስታይ ስለ ዘይብልና ንንሕደና ሰላማዊ ሰልፊ ክንገብር እውን ኣይንተኣማመን ሎሚ ተቋፂርና ንጣለም ማለት እዩ። ስለዚ ክቡራት ኣሕዋት ንንሕደና ንፋቐል ማለት እዩ። ኣቦታትና ክምስሉ እንታይ ይብሉ ኣይትንፍዕ እምበር
ኣይቲ ብዙሕሲ መርገም ኣይኮነን ይብሉ ነይሮም ማለት እዩ። ኣይቲ ንፍዕ እምበር ኣይቲ ብዙሕስ መርገም ኣይኮነን ይብሉ ነይሮም ማለት እዩ። እዚ እንታይ ማለት እንተይዳ ኢልና ውሑዳትን ጥሙራትን ንፉዓትን እንተኮይኖም ፀገም የለን ማለት እዩ። ውሑዳት ማለት ብዙሓት ኮይኖም ግን ሕማቓት እንተኮይኖም ዘይጥመሩ እንተኮይኖም እዚ እቲ መርገም እዩ ማለት እዩ። ንፉዓት እንተዘይኮይኖም ማለት እዩ ነብሶም ክበርሕ ተዘይክኢሎም ነታ ገዛ እንትኸውን እንተዘይክኢሎም እዚ እታ ዓብዪ መርገም እዩ ማለት እዩ። ኣይትብዙሑ መርገም ኣይኮነን ማለት እዩ። እንታይ ዳ ኣይትንፍዑ ንዓናስታይ ቀቲልና ዘሎ ማለት እዩ። ውሑዳት ኢና ንሕና ብዙሓት ኣይኮናን ብምዋሓድና ኣይኮንና ንሕና ንሓዝን ብዘይ ምጥማርና ብዘይ ነንሕደና ምትሕርላይ ወይ ከዓኒ ነብስና ብዘይ ምእላይና እናሻዕ እናተጓሃና ወይከዓ እናጓሃና ስለ ንኸይድ እሱ እቲ ንዓና ከብስለና ወይ ከዓኒ ሓደ ህዝቢ ከብለና ወይ ከዓ ንሕና ምኳንና ከፍልጠና ዘይከኣለ ዘሎ ማለት እዩ። እዚ ውሑዳት ኢና። ብምዋሓድና መርገም ኣይኮነን። ብምዋሓድና ኣስተማስልና ይንፈልጥን። ንዓና ቀትልና ዘሎ ግን ኣይትንፍዑ እዩ። ንፉዓ ስለ ዘይኮንና ነፍስና ስለ ዘይተመሓይሽና ስለዚ ተፋቐርና ግን ኩሉ ግዜ እንታይ ኢና ንሕና ምሰማረርና መርገም ክህልወና ከዓ ንፈርሕ ማለት እዩ። ቲ መርገም ኢልና ዘለና ስዘይምንፋዕ ነብስኻ ዘይምእላይ መንነትካ ኣጥፊኢኻ ኣብዚ መፅኻ ዘይንስኻ ምምሳል ናብ ካልእ ዓለም ምቕያር ማለት እዩ። ኣብ ምድሪ ጎይና ዘለና ኣብ ምድሪ ኢና ዘለና ኤርትራ ምድሪ ነርና ኣብዚ ምድሪ ኣለና ሕጂ ሓበሻ ኢና ኤርትራ ክለና ሓበሻ ነርና ትግርኛ ኢና ትግርኛ ኣለና ስጋ ሕጂ ተመስሊም ኣሕዋትና እውን ከቡ ነናትና ብሄራት ኣለና ንምንታይ መንነትና ሸይጥና ኣብ ካልእ ዓለም ክንወፍር ንደሊ ማለት እዩ። ወይ እውን ነንሕደና ክንባዳደል ንውዕልን ንሕድርን ንሰብ ክነውደቕን ሂርን ደቃ ሰብና ንሓድርሲ እንታይ ኢና ኮይና እቲ ጥምረት ክህልወና ኣለዎ ንድኾነ ክሰልጠና እንተኮይኑ ማለት እዩ። ስለዚ ኣሕዋት ነብስና ኣሎ ንእለ ነብስና ኣለና ኣብታ ዘላትካ ግዜ ተዘናጊዕካ ብእዋን ገዛካ ኣቲኻ ኣብ ገዛካ ኮንካ ድላይካ ፊልምካ እዳርእካ ዲኻ ዋላ ዘለካ ዕዮ እንዳዓየኻ ክትዘናጋዕዝ መን ይኸልክለካ መን ክትንክፈካ መሰልካ ትንክፈልካ ኮይብልካ እንተዘይ ኣምሴ እንተዘይ ሰኺረ ኣብ ዓብዓብ ዘለዎ ቦታ እንተዘይ ከይደ ንዓይ ሰብ ክቐትለ ንኽእል ወይ ኣነ ንሰብ ክደፍኡ ወይ ከዓ ንውኑ ወይ ከዓ ሃርሞ ክቐትሎ ይኽእል ኣነ ስለዚ ክቡራት ይሕዋል ኩሉ ግዜ ውግሒ ፀብሐ ብበኣሲ ብስኽራን ብቤላ ቤሎው ኢና ተፈሊጥና ዘለና። እዚ ክቡራት ኣሕዋት ደጊመ ንሓውና መንግስተ ሰማይ ይዋርሶ ሙሉእ ስድራ ቤትካ ፅናዓት ይሃብ ማለት እዩ። ስሙን ኣድራሾን ንኸይ ንገልፅ ቁሩብ ደሶም ዕውሓት ክህሉ ብምባልና ደይተሃወክና ዘለና ኣብኡ ከለኹ ተቐዳሚት መልእኽተይ ኤርትራዊ ከምዘይቀተሎም ክትፈልጡን ነንሕልና እውን ክንፈቅር ከም ዘለና እቲ መልእኽቲ ነይሩ ማለት እዩ። ብካልቲ ሕዝቶ ግን ክንራኸብ ኢና ስድርኡ ፍቓደኛታት ክኾኑ ኢና ንፅበ ዘለና ክንድውለሎም ኢና ኣይ እዎ ሓገዝ የለና ድብሉ እንተኮይኖም ካባና ሓሊፉ ዝሕግዞም የብሎም ማለት እዩ። ካባና ሓሊፉ ዝሕግዞም ሰባት የብሎም ማለት እዩ። ስለዚ ድጋመ ፅንዓት ይሃብ ሓውናኻ መንግስተ ሰማይ ዋርሶ ፕሊስ ኣሕዋት ዓይነንኣስ ዓይነንኣስ ኣምንቲ ምንታይ ኣምንቲ ምንታይ ንሕና ሂወትና ክነውሕስ መፂና ኣለና ሂወትና ክንዕሪ መፂና ኣለና ሂወትና ንዕሪ ጥራይ ኣሕዋት ካልኣይ ኣድልየና ካልኣይ ኣድልየና ነዚ ናህና ደይረኸቡ ኣሕዋት ከም ዘለዉ ከዓ ዝክር ነብሎም ኣብ ልብያ ክሳብ ሕጂ ብቁጥቆጡ ዝግረፉ ብጥሜት ዝሰናኸሉ ብሕማም ተደዊኖም ዘለዉ ኣሕዋት ሞ ንዘክሮም ሓደ ግዜ ቪድዮ ውሪደ ነይረሲ ሓደ ሓውን ኣብ እስጳኛ ነቶም ፃዓዱ እንዳኸደሲ የፈራርሖም ካሃርሞኩም እየ እስከ ሕጂ ተዛረብ ገንዘብ ሃበ እንዳበለ ይዛረብ ነይሩ ማለት እዩ። ሕጂ ናትናትናቱ ቪድዮ ተዛሪበሉ ነይራነ ንምንታይ ሓውካ ሕሊፍካ ህብካ ኢልኩም ተዛሪብኩም ነርኩም ኣኮመን ዝሕፍር የሕሊፈኮምኩ ነ ሰብ ብሕጊ ክሕተት ኣለዎ ኣነ እንተበዲለ ብሕጊ ክሕተት ኣለ እንተሓደ ተበዲሉ ብሕጊ ክሕተት ንምንታይ ነት ሕጊ ጎሲና እያ ንሓልፍ እዚ ደይ ሓይሽ ከምዚ ቀትለት ምስ መፀ ዋይ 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 ንሕና ምባል ዶ ይሓይሽ ኣይኮነ እሱ ይኮነ እንዳ ሓይሽ ሕዋል ሓውና እንዲዎ ብሕጊ ክሕተት ኣለ ብሕጊ ክሕተት ኣለዎ ንሓውና እንዲሃሪሙ እወ ብሕጊ ክሕተት ኣለዎ እሱ እስክንእስታይ ንብሎ ብስነ ሓሳብ እስክንረዳዳ ብፀርፊ ብዘይ ከማዕብለካ ዝኽእል ዘረባታት ግን ንይንዎ ኣሎ ቀዳመት ብስነ ሓሳብ ሰብ ክበስለሉ ወይ ክረዳዳ ዝኽእል ማለት እዩ። ፀሪፍካዮ ማለት ነቲ ሰብቲ ምሄርካዮ ወይ ከዓ ካብ
ገጋውታት ኮይሮም ወይ ካኒ ስታይ ኮነን ማለት ስለዚ ኩብራት ሕዋት እቲ ፀርፍን በለካን ለኽዓካ ገልፍና ኣነ ንስኻትኩምን ሎሚ ነፍስና ንእለ ካብ ቤላ ቤሎ ንተኣለ እኹል ግዜ ኣለና እኹል ባይታ ረኺብና ኣለና እኹል ጥዕና እንተልየና ንስራሕ ነፍስና ነመሓይሽ ንምሃር ንጠቐመለዚ ግዜ ስለዚ ኩብራት ሕዋት ኣብ ነንሕድና ንፋቐር ንሕድና ጥምረት ይሃለወና ሓደ ዕዮ ክንዓይ እንተኮይና ዝኩሉ ሰብ ተባታት እዩ ዝነብር ብዛዕባ መሰሉ ደይጣበቀ ዘሎ እምነት ኣብ ነንሕድና ስለ ዘጉደልና እዩ ኤርትራውያን ኣብ ጀርመን ዘለና ሲ ኣዝና ብዙሓት ኢና ፍርቂ ናይ ዛዓዲ ንኸውና ደቂ ዛዓዲ ደቂ ባት ማለት እዩ ዳርጋ እናጠፉ እኒኦ ንክደሎ ክንዶም ንኸውና ንሕና ዚ ኤርትራ ጥምረት ስለዘይብልና ግን ሰላማዊ ሰልፊ ብዛዕባ ኣንስትና ጌርና ንፈልጥና ሰላማዊ ሰልፊ ብዛዕባ ዝሞቱ ኣሕዋትና ጌርና ንፈልጥና ሰላማዊ ሰልፊ ብዛዕባ ወረቐትና ጌርና ንፈልጥና ብዛዕባ መሰ ንመን ሒዝና ነንሕድና ስለዘይተሳነና ኢና ማለት ኣብ ነንሕድና ምጥማር እንተሊ ግን ዝኾነ መሰልና ክሕልወና ይኽእል እዩ ማለት እዩ ስለዚ ኣሕዋት ዘረባ ብዙሕልኩም የቕሬታ ብካል ቪድዮ ክንመለሰኩምና ግን ቃል ኣትለኹ ክመለሰኩም እየ ብካል ቪድዮ ሓገዝናይ ዝሓውና ምስሊ ርእሳ ይኹን ነቶም ስድራ መደበሲ ትኸውን ፍቓደኛ ምስ ዝኾኑ ክመለሰኩም እየ ማለት እዩ ማለት ነንሕድና ክንዳጋገፍ ኣለና ኣይ ምስ መተ ድበሃል ስታያት ክህልወና የብሉን እዩ ማለት እዩ ብዝኾነ እዩ ሰብ ድሕግዘካ ብሕልና ብመገንዘባዊ ብመረላዊ ብዝኾነ እዩ ሰብ ድሕግዘካ ማለት እዩ ዋላ ደውልና ፅንዓት ሃብኩም ተኒዮም ካብ ድዓ ብደበስ ውን የለን ማለት እዩ ነቦና እዮ ብዝደበሰ ኣምላክና እግዚኣብሔር ስድራ መዋት ኣሕዋትና ይደብስ ማለት እዩ ደግመ ሓውና ድማ መንግስተ ሰማይ ዋርሶ ሰላም ምሸት ይግበረልና ሰሰናዮ ብካል ትሕሶሳ ንረኽብ ሰላም